መሲኹም ዝርዝር ዜና እንሆም ዋና ጸሓፊ ሕቡራት መንግስታት አንቶኒዮ ጉተሬዝ ኢትዮጵያን 7 ሰበስልጣን ሕቡራት መንግስታት ካብ ሃገራ መብራራ ብዝምልከት ቤት ምክሪ ጸጥታ ትማሊ ረቡዕ ኣብ ዘካየደ ቁልዕ ኣኼባ ኣብ ዘስምዕዎ መደረ መንግስቲ ኢትዮጵያ መብዛሕትኦም ሰራሕተኛታት ሰብኣውነት ንዝኾኑ 7 ላዕለዎት ሰበስልጣን ሕቡራት መንግስታት መብራሩ ዘሰንብድ ኢሎሞም ኣብ ሕቡራት መንግስታት ኣምባሳደር ኣሜሪካ ሊንዳ ቶማስ ግሪንፊልድ ብወገነን መንግስቲ ኢትዮጵያ ሰብኣዊ ሓገዝ ናብ ትግራይ ከይኣቱ ዕንቅፋት ይፈጥር ኣሎ ክብላ ከሲሰን ኣምባሳደር ሊንዳ ንምብራር ሰበስልጣን ሕቡራት መንግስታት ብምኹናን ኣባላት እቲ ቤት ምክሪ ስጉምቲ ክወስዱን እቶም ዝተባረሩ ብቁልጡፍ ናብ ስርሖም ክምለሱን ፀዊዐን ኣምባሳደራት ቻይናን ሩስያን ብወገኖም ግጭት ትግራይ ውሽጣዊ ጉዳይ ኢትዮጵያ ኢሎም ኣለዉ ኣብ ሕቡራት መንግስታት ኣምባሳደር ኢትዮጵያ ታየ አጽቀሥላሴ ናብ ሃገራ መን ይእቶ መን ይጽናሕ መን ይውፃእ ናይ ምውሳን ሉዓላዊ መሰል ኢትዮጵያ ኢሎም ኣለዉ ድሕሪ ዜና ተወሳኺ ክቐርብ እዩ ማሕበረ ካህናት ትግራይ ሰሜን ኣሜሪካ ኣብ ኢትዮጵያ ክልል ትግራይ ብዛዕባ ዘሎ ህልው ኩነት ኣመልኪቶም ኣብ ዋሽንግተን ዲሲ ቤት ጽሕፈት ሚኒስትሪ ጉዳያት ወጻኢ ኣሜሪካ ሰላማዊ ሰልፊ ኣካይዶም ካብ ዝተፈላለያ ከተማታት ኣሜሪካ ዝተኣኻኸቡ ካህናትን ሰዓብቶምን ትማሊ ረቡዕ ካብ ሰዓት 10 ንግሆ ጀሚሮም እዮም ነቲ ሰልፊ ኣካይዶሞም እቶም ካህናት ብጥሜት ናይ ዝተሃስዩ ህፃውንቲ ዘርእዩ ምስልታትን ጭርሖታትን ሒዞም ብኣማእት ዝቑፀሩ ሰዓብቶም ተዓጂቦም ነይሮም ኣብቲ ሰላማዊ ሰልፊ ዝተረኽቡ እቶም ካህናት ቤተ ክርስቲያን ኦርቶዶክስ ካብ ዝተፈላለዩ ስቴታት ኣሜሪካ ዝተኣኻኸቡ ኮይኖም ነቲ ኣብ ኢትዮጵያ ክልል ትግራይ እናተጋደደ ዝኸይድ ዘሎ ሓደጋ ጥሜት ምዕፃው ኣገልግሎታት መሰረተ ልምዓትን መንገድታትን ንኽኽፈቱ መንግስቲ ኣሜሪካ ካብ እገዳታት ዝሰገረ ስጉምቲ ክወስድ ዝሓትት መልእኽቶም ናብ ዝምልከቶም ሰበስልጣን እቲ ቤት ጽሕፈት መቕራቦም ተዛሪቦም ኣለዉ ከምኡውን ኩሎም ተጻባእቲ ኣካላት ጸገማቶም ብሰላም ተዛትዮም ክፈትሑን ፀዊዖም ዝርዝር እዚ ሰልፊ ኣብ ናይ ጽባሕ መደብና ክቐርብ እዩ እዚ ሬድዮ ድምፂ ኣሜሪካ እዩ 5.7 ማግኒቲዩድ ዝዓቐኑ ርዕደ መሬት ኣብ ደቡባዊ ምዕራብ ፓኪስታን ሎሚ ሓሙስ ብውሕዱ ን27 ከም ዝቐተለን ልዕሊ 200 ሰባት ከም ዘቆሰለን ተፈሊጡ ማእኸል እቲ ርዕደት መሬት ዝተኸሰተሉ ስፍራ ኣብ ጥቓ ዶብ ምስ ኣፍጋኒስታን ኮይኑ ኣብ ዕምቆት 20 ኪሎ ሜትር ከም ዝተላዕለ ትካል ምርምር ጂኦሎጂ ዩናይትድ ስቴትስ ጠቒሱ ከሰል ዝወፀላ ኣብ ክፍለ ሃገር ባሎቺስታን ዘላ ከተማ ሃርናይ ሚሕር ዝተጠቅዐት ከም ዝኾነት ብሕልፊ ካብ ጭቃ ዝተሃንጹ ኣባይቲ ዝያዳ ከም ዝዓነው ነበርቶም ድማ ደቂሶም ስለ ዝነበሩ በቲ ዝፈራረሰ ነገር ተጎዲኦም ኣለዉ ደቂ ኣንስትዮን ቆልዑን ድማ ብዝያዳ ግዳያት ኮይኖም ኣለዉ ናብቲ ሓደጋ ዝበፅሖ ንምብፃሕ ነዊሕ ሰዓታት ከም ዝወስድ እውን ሰበስልጣን ፓኪስታን ይገልጹ ሰራዊት ፓኪስታን ብወገኑ ሰራዊትን ሄሊኮፕተራትን ነቲ መስርሕ ሓገዝ ንምድጋፍ ኣዋፊሩ ኣሎም ኣብ መላእ ፊሊፒንስ ኣብ ልዕሊ ደቂ ኣንስትዮ ግፍዒ ምፍጻሙ ቀፂሉ ከም ዘሎ ዝጠቐሳ ኮሚሽነር ኮሚሽን ቤት ምክሪ ሰብኣዊ መሰላት ሕቡራት ሃገራት ሚሸል ባችለት ገበነኛታት ዘይሕተትሉ ኩነታት ከም ዘለውን ገሊፀን ኣብታ ሃገር ብዘይ ፍርዲ ብጅምላ መቕታል ንምግታእ ዝተወሰነ ስጉምቲ ከም ዝተረኣየ መግሃስ መሰላት ግን ብዘይ ምቁራፅ ኣሰንባዲ ብዝኾነ ኣገባብ ይቕፅል ከም ዘለውን ሓቢረን ኣብ ልዕሊ ተሓለቕቲ መሰላት ዝፍጸም ምንክልባት ምፍርራህን ቅትለትን ንኸብቅዕ እውን ፀዊዐን ኣብ ከምዚ ዝዓይነቱ ተግባር ዝዋፈሩ ኣባላት ጸጥታን ካልኦት ሓይልታትን ስጉምቲ ይውሰድ ከም ዘየለውን ገሊፀን ናይታ ሃገር ፕሬዚደንት ሮድሪጎ ዱተሬት ኣብ ልዕሊ ንግዲ ሓሽሽ ብሰንኪ ዝጀመርዎ ወፍሪ ኣሽሓት ሰባት ከም ዝተቐትሉ እቲ ዜና ይሕብር ወግዓዊ መንግስታዊ ሰነዳት ዛጊድ 6,000 ሰባት ተቐቲሎም ይብል ካብ ዝሓለፉ 5 ዓመታት ጸብጻብ ዘቕረቡ ትካላት ሰብኣዊ መሰላት ግን ነቲ ኣሃዝ ናብ 20,000 ክብ ኣቢሎም ኣለዉ እዚ ሬድዮ ድምፂ ኣሜሪካ እዩ መራሕቲ ሪፓብሊካውያንን ዲሞክራትን ፓርቲታት መንግስቲ ኣሜሪካ ንዘለዎ ዕዳ ቅድሚ ሎሚ ተገይሩ ብዘይፈልጥ ምኽፋል መታን ከይስእን ናይ ሓፂር ግዜ ውዕል ናብ ምግባር ገጾም ዘምርሑ ዘለዉ ይመስሉ መራሒ ውሕዳን ኣባላት ሴኔት ሚች መኮኔል ነቲ ተፈጢሩ ዘሎ መንቀራቕሮ ንምፍታሕ መንግስቲ ቅድሚ ዕድኡ ንምኽፋል ዘለዎ ገንዘብ ዝፅንቀቐሉ 18 ጥቅምቲ ግዜያዊ ፍታሕ ክርከብ ከም ዝከኣል ትማሊ ረቡዕ ኣተንቢሆም ኣለዉ ብመሰረት መግለፂ ሚች መኮኔል ክሳብ ታሕሳስ ንዘሎ ግዜ መንግስቲ ዘድልዮ ወፃኢ ንምሽፋን ህጹጽ ልቓሕ ንምርካብ ዘናውሓሉ ኩነታት ንምፍጣር ዲሞክራት መታን ክኽእሉ ሪፓብሊካውያን ፈቒዶም ኣለዉ ቀንዲ ኣባላት ቤት ምክሪ ኣሜሪካ ኣብ ሓደ እዋን ኣብ ውሽጢ ኩባንያ ፌስቡክ ትሰርሕ ዝነበረትን ዘይጉባኣት ስራሕቲ ይስርሕለው ኢላ ሓበሬታ ዝሃበትን ፍራንሲስ ሃውገን ፍርያት ፌስቡክ ንመንእሰያት ይጎድለው ንዲሞክራሲ የዳኽሙለው ከምኡውን እቲ ሃገር ብፖለቲካ ክትከፋፈል ይሕግዝ ዘለው ኢላ ድሕሪ ምክሳሳ ነቲ ግዙፍ ማሕበራዊ ሚድያ ፌስቡክ ብትሪ ነቒፎምዎ ኣብ ፌስቡክ ንትሕቲ 2 ዓመታት ናይ ፕሮጀክት ማናጀር ኮይና ዝሰርሐት ሃውገን ንኢንስታግራም ሓዊሱ ኣብ ዝተፈላለዩ ኣገባባት
ኣውታራት ማሕበራዊ መራኸቢ ፕላትፎርምስ ኣብ ክንዲ ትሕሶታት ኣብ ናይቲ ኩባንያ መኽሰብ ኣድሂቡ ይሰርሕ ነይሩ ክትብል ንዋና ኣካየዲ ስራሕ ፌስቡክ ማርክ ዙከርበርግ ተሓታቲ ገይራቶላ ንሳ ኣገልግሎት ፌስቡክ ንሰዓታት ምስ ተቋረፀ ድሕሪ ሓደ መዓልቲ ኣብ ቅድሚ ሴነት ኮሚቴ ኮመርስ ንኡስ ኮሚቴ ሓለዋ ተጠቀምቲ ወይ ከዓ ኮንሱመር ፕሮቴክሽን ቀሪባ ቃለ ምስክርነታ ሂባላ ዲሞክራትን ሪፓብሊካውያንን ኣባላት ቤት ምኽሪ ብዙሕ ልሙድ ዘይኮነ ፖለቲካዊ ሓድነት ብምርኣይ ንፌስቡክን ንኣካየዲ ስርሑ ዙከርበርግን ብምንቃፍ ኣብ ማሕበራዊ ሚድያ ተሪር ቁፅጥራት ክግበር ቃል ኣትዮም ኣለዉ ኣብ መወዳእታ ሓላፊ ቃል ኪዳን ሰሜን ኣትላንቲክ ማለት ኔቶ ያንስ ስታውስበርግ 8 ኣባላት ተልእኮ ሩስያ ካብቲ ሕብረት ዝተሰወጉ ብናይ ሓደ ግዜ ተግባሮም ዘይኮነስ ንገለ ግዜ ዝገበርዎ ጎዳኢ ነገር እናወሰኽሉ ብምኻዶም ይክብልሎም ይገሊጾም ሰበስልጣን ኔቶ 8 ሩስያውያን ዲፕሎማት ንምስጓግን ንቁፅሪ ሩስያውያን ተዓዘብቲ ኣብቲ ምዕራባዊ ኺዳን ካብ 20 ናብ 10 ንምንካይን ምውሳኖም ትማሊ ኣረጋጊጾም እዮም እዚ ስጉምቲ ሩስያውያን ኣብ ኤውሮጳ ዝገብርዎ ስለላን ቅትለትን ፈተነ ቅንጸላን ነተውትን ምላሽ እዩ ተባሂሉሎም ሩስያ ኣባልቲ በኣሜሪካ ዝምራሕ ቃል ኪዳን ሰሜን ኣትላንቲክ ማለት ኔቶ ኣይትኹን እምበር ንነዊሕ እዋን ግን ጉጅለ ተልእኹ ከዓ ኣብ ኔቶ ነይሮም እዮም ዜና በዚ ተፈጺሙ ንዜና መንያነ መስክን እዚ ሬድዮ ድምፂ ኣሜሪካ እዩ ናብ ዝቕፅል መደብ ከስግረኩም ቤት ምኽሪ ውድብ ሕቡራት ሃገራት ኢትዮጵያ ዝምልከት 2 ወርሒ ኣብ ዘይመልአ እዋን እቲ ትማሊ ዘካየዱ ኣኼባ ንራብዓይ ግዜ እዩ ነይሩ ከምቲ ኣብ ዜና ዝተጠቕሰ ብዛዕባ ምብራር ሰበስልጣን ሕቡራት ሃገራት ካብ ኢትዮጵያ ዝምልከት ነይሩ እቲ ትማሊ ረቡዕ ዝተካየደ ኣኼባ ገብረ መድህን ከም ዝስዕብ ከቕርቦ እዩ የተባበሩት መንግስታት የጸጥታው ምክር ቤት መደበኛ ደንብ ዋና ጸሐፊ ሕቡራት መንግስታት አንቶኒዮ ጉተረስ ትማሊ ረቡዕ ንቤት ምኽሪ ጸጥታ ኣብ ዝሃብዎ መብርሂ 7 ሰበስልጣን ሕቡራት መንግስታት ኣብ ጉዳይ ኢትዮጵያ ጣልቃ ይኣትዉ ነይሮም ዝብል ብመንግስቲ ኢትዮጵያ ንዝቐረቡ ክስታት መርትዖ ሓቲቶም ኣለዉ ብዛዕባ እዞም ዝተሰጉ ኣባላት ሕቡራት መንግስታት ብዝምልከት ብመንግስቲ ኢትዮጵያ ናብ ዝኾነ ይኹን ትካላት ሕቡራት መንግስታት ዝቐረበ ናይ ጽሑፍ ሰነድ እንተሃልዩ ቅዳሕ ክወሃበኒ እደሊ እየ ምኽንያቱ ዋላ ሓደ ዝፈልጦ ነገር የብለይን ኣነ ከይፈለጥኩ ንሕቡራት መንግስታት ሰነድ ቀሪቡ እንተኾይኑ ክፈልጦ ኣዝዩ ኣገዳሲ እዩ ኣብ ትካለይ እንታይ ከም ዝተፈጸመ ክምርምሮ ኣለኒ እዮም ኢሎም ልዕሊ 5 ሚልዮን ሰባት ኣብ ትግራይ ሓዊሱ ኣብ ትግራይ ኣምሓራን ዓፋርን 17 ሚልዮን ሰባት ሓገዝ ምግብን ካልኦት ህጹጽ ደገፍን የድልዮም ኢሎም ህይወት ኣድሕን ስራሕቲ ሰብኣዊነት ተሃስዮም ኣለዉ ዝበሉ ንሶም ኣብ ባይታ ዝንቀሳቐሱ መሳርሕቶም ምስ ጥሜት ዝተኣሳሰረ ሞት ሓዊሱ ዘሰንብድ ስቃይ መሳኽር ዓይን ብምጥቃስ ይገልጹሎም ከም ዘለዉ ወሲኾም ሓቢሮም The country is facing an immense humanitarian crisis that demands immediate attention. እቲ ሃገር ቁልጡፍ ጠመተ ዘልዮም ሰፊሕ ሰብኣዊ ቅልውላው ገጢምዎ ኣሎ ኩሎም ጻዕርታት ህይወት ኣብ ምድሓንን ሰፊሕ ሰብኣዊ ሰኣቐን ኣብ ምውጋድን ክኸውን ኣለዎ መንግስቲ ኢትዮጵያ መብዛሕትኦም ሰራሕተኛታት ሰብኣዊነት ንዝኾኑ 7 ላዕለዎት ሰበስልጣን ሕቡራት መንግስታት ምብራሮም ዘሰንብድ እዩ እዚ ተራእዩ ዘይፈልጥ ምብራር ኣብ መንጎ ሕቡራት መንግስታትን ኣባላት ሃገራትን ዝህሊ ርክብ ዋና መሰረት ስለ ዝኾነ ንኹላትና ብዓሚቕ ዘተሓሳስብ ክኸውን ኣለዎ እዮም ኢሎም ጉተረስ ሰበስልጣን ሕቡራት መንግስታትን ትካላት ረድኤትን መንግስቲ ኢትዮጵያ ዘድሊ ረድኤት ከይኣቲ ናይ ምዕፃው ጻዕርታት የካይዱ ኣለውን ኢሎም I urge the government to allow the unrestricted movement of desperately needed fuel, cash, communications equipment and humanitarian supplies into all the regions in need. መንግስቲ ኢትዮጵያ ኣዝዩ ኣገዳሲ ዝኾነ ነዳዲ ገንዘብ መሳርሒታት ኮሙኒኬሽን ሰብኣዊ ቀረባትን ናብቶም ክልላት ከኣቲ ክፈቅድ ኣተሓሳስብ ኣለኹ ኩሎም ኣባላት ቤት ምኽሪ ጸጥታ ደድሕሪ ጻውዒት ሕቡራት መንግስታትን ኣብ ኢትዮጵያ ዘለዉ መሻርክቱን ክሓብሩ እምሕፀን ኣለኹ እዮም ኢሎም ኣብ ሕቡራት መንግስታት ኣምባሳደር ኢትዮጵያ ታየ ኣስቀስላሴ ሰራሕተኛታት ሕቡራት መንግስታት ናይ ሓሶት ቁፅሪ ብምፍጣር ጥሜት ከም መሳርሒ ኩናት ኣብ ጥቕሚ ይውዕል ኣሎ ሰባት ብጥሜት ይሞቱለው ብምባልን ከሲሶሞም ኣለዉ siphoning food, medicine, communication equipment, all other essential supplies and equipment and transfer to TPLF. ምብራር ናይ መጀመርያ ስጉምትና ይነበረን ሻቆለትና ኣብ ዝተፈላለዩ ኣጋጣሚታት ንሰበስልጣን ሕቡራት መንግስታት ገሊጽና ኢና 8 ሐምለ 2021 ምክትል ቀዳማይ ሚኒስተርን ናይ ወጻኢ ሚኒስተርን ኢትዮጵያ ሰራሕተኛ ሕቡራት መንግስታት ዝተፈጸሙ ጉድለታት ስነ ምግባር ብዝርዝር ንቤት ጽሕፈት ሕቡራት መንግስታት ደብዳቤ ልኢኾም እዮም ገለ ሰራሕተኛታት ጸዊዕና እውን ኣጠንቅቕናዮም ኢና እንተኾነ እቲ ጉድለት ስነ ምግባር
ቀፂሉ እዩ እዮም ኢሎም ናብ ሃገር መኒእቶ መን ይጽናሕ መን ይውፃእ ናይ ምውሳን ልኡላዊ መሰል ኢትዮጵያ እዩ እውን ኢሎም ኣምባሳደር ታዬ ኣጽቀሥላሴ ኣብ ሕቡራት መንግስታት ኣምባሳደር ኣሜሪካ ሊንዳ ቶማስ ግሪንፊልድ መንግስቲ ኢትዮጵያ ሰብኣዊ ሓገዝ ናብ ትግራይ ከይኣቱ ዕንቅፋት ይፈጥር ኣሎ ክብላ ከሲሰን ኣምባሳደር ሊንዳ ንምብራር ሰበስልጣን ሕቡራት መንግስታት ብምኹናን ኣባላት ቤት ምክሪ ስጉምቲ ክወስዱን እቶም ዝተባረሩ ሰራሕተኛታት ብቁልጡፍ ናብ ስርሖም ክምለሱን ፀዊዐን ተግባራት መንግስቲ ኢትዮጵያ አስገዳድ ጾታዊ መድፈርትን ጥሜትን ሓዊሱ ከም መሳርሒ ኩናት ምጥቃም ኣብ ልዕሊ ሲቪላት ውከት ምፍጻምን ንሰራሕተኛታት ሕቡራት መንግስታት ምብራርን ንምንክልባትን ንምዕፋንን ኮነ ተባሂሉ ዝስራሕ ናይ ምስንኻል ተግባር እዩ ኢለን እቲ ናይ ጥሜት ኩነታት ኣብ ሶማልያ ኣብ 2011 ኣቋፅራ ፈረንጂ ምዝነበረ ዝመሳሰል እዩ እውን ኢለን ብምውሳኽ ኣብቲ ትማሊ ዝተኻየደ ኣኼባ ኣምባሳደራት ኣየርላንድ ብሪታንያን ኣስቶንያን ካልኦት ኣምባሳደራትን ነቲ ናይ ሕቡራት መንግስታት ዋና ጸሓፊ ዝድግፉ ክኾኑ ከለዉ ኣምባሳደራት ቻይና ሩስያን ብቱኒዝያ ዝምራሕ ጉጅለን እቲ ጉዳይ ናይ ኢትዮጵያ ናይ ውሽጢ ጉዳይ እዩ ኢሎም ኣለዉ ብፍላይ ኣብ ሕቡራት መንግስታት ቀዋሚት ወኪል ፌደሬሽን ሩስያ ኣምባሳደር ኣና ኤቪስቲግኒቫ ኣብ ልዕሊ መንግስቲ ኢትዮጵያ ንዝካየድ ጸቕጢ ተቃዊመን ኣለዋ ናይዚ ቤት ምክሪ ጸጥታ ምፍረራሕን ውሳነታት ዘይሕጋዊ በይናዊ እገዳ ምንባርን ብሚድያ ዝፍጠር መርዛም ሃዋህውን ነቲ ኩነታት ዘጋድድ እዩ ኢለን ኣለዋ ገብረ መድህን ካብዚ ካብ ሲልቨር ስፕሪንግ ሜሪላንድ ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ ኢኹም ትከታተሉ ዘለኹም ናብ ዝቕፅል መደብ ከስግረኩም ዝቕፅል ስሩዕ መደብና ጥዕና እዩ ኣብዚ ናይ ሎሚ መደብና ክልተ ሓጸርቲ መደባት ሒዝናልኩም ቀሪብና ኣለና ትማሊ ረቡዕ ውድብ ጥዕና ዓለም ንህፃናት ዘገልግል ክታበት ፀረ ሕማም ዓሶ ክወሃብ ከም ዘቐጽለቐ ተሓቢሩ ነይሩ ብዛዕባ ዜና ኩሉ ክባጻሕ ውድብ ጥዕና ዓለም ኣፍቂዱ ዘሎ ክታበት ኣብርሃም ተስፋልኡል ንዶክተር ካልድ በሽር ኣዘራሪብዎ ኣሎ ካልድ በሽር ተሓጋጋዚ ፕሮፌሰር ኣብ ለንደን ስኩል ኦፍ ሃይጅን ኤንድ ትሮፒካል ሜዲሲን ኮይኑ ኣተክሮም ምርምሩ ንሕማም ዓሶን ካልኦት ተመሓላለፍቲ ሕማማትን ዝምልከት እዩ ናብኡ ኸብለኩም ውድብ ጥዕና ዓለም ንክታበት ሕማም ዓሶ ዝምልከት መድሃኒት ከም ዝፈቐደ ኣፍሊጡ ነይሩ እሞ ንምዃኑ እዚ ክታበት ሓድሽ ድዩ ብዛዕባ ቁርብ መምርሒ ክትበኒ እዚ ንሕማም ዓሶ ናይ ክታበት ቅድሚ ሕጂ ኣይነበረን ነዊሕ ግዜ መጽናዕቲ ይካየድ ነይሩ ኣብዚ ሕጂ በፂሕዎ ደረጃ ግን ንመጀመርታ ግዜ ይበፂሑ ከዓ መጽናዕቲ ዝተካየደሉ ሃገራት ኣብ 3 ሃገራት ተኻይዱ እቲ ውፅኢት ናቱ ኣብ ዝሓለፈ 2 መዓልቲ ናብ ናይ ውድብ ጥዕና ዓለም ቀሪቡ እቲ ዝለዓለ ኣማኻሪ ናይ ውድብ ጥዕና ዓለም ሽማግለ ኸኣኒ ኩሉ እቲ ውፅኢት ብምርኣይ ከም ዘጽደቆ እዩ ኣበይ ሃገራት እዩ እቲ ምርምር ክካየድ ፀኒሑ ሳብ ሕጂ ክካየድ ፀንሐ ኣብ ማላዊ ጋና ኬንያ እዚኣተን ከምዚ ፓይለት ስታዲ ተባሂሉ ዝግበሮ ዝነበረ እዩ ክሳብ ሕጂ ክሳብ 8,000 ዝኾኑ ቆልዑ ነቲ ክታበት ወሲዶም እቲ ውፅኢት ተራእየ ኸኣኒ ንሕማም ዓሶ ንምቁፅጻር ይኹን ወይ ካብ ምሕማም ካብ ሞት ንምክልኻል ሓደ ተርእዮ ስለ ዘረኣየ በዚ ምክንያት እዚ ጸዲቁ ከም ስርዓት ኣብ ናይ ሕማም ዓሶ ምክልኻል መደባት ናይ ሃገራት ከም ዝኣቱ ተላብዮም ማለት ንምዃኑ ኣፍልጦ ተሊካ ክሳዕ ክንደይ ሚእታት ናይ ምክልኻል ዓቕሚ ኣለዎ እዚ ሓድሽ ጸዲቁ ዘሎ ክታበት እዋ ሕጂ እዚ እቲ ንበይኑ ክሳብ 23,000 ዝኾኑ ቆልዑ ብዓመት ከድሕን ይኽእል ምስቲ ካልእ ዘለና ናይ መከላኸሊ ዓቕሚ ንኣብነት ብበድነት ተባሂሉ ዝፅዋዕ ናይ ሰኪዐት ብኬሚካል ጌርካ ተለኺዮም ቆልዑ ክድቅሱ ከለዉ ዝጥቀምሉ ካልእ እውን ነተን ጣንጡ ንዓኣተን ዝቐትል ኬሚካላት ንጥቀመሉ ካልእ እውን ሰብ ምስ ሓመመ ዝወሃብ ፈውሲ እዚ ኩሉ ተማሚርካ ምስ ናይ ክታበት ሓዊስካሉ ግን እቲ ናይ ምክልኻል ዓቕሚ ኣጸቢቑ ላዕሊ ይኸውን ማለት እዩ ቅድሚ ሕጂ ከምዚ ዓይነት ዝተካየዱ ፈተነታት ነይሮም ድዮም እንታይ ውፅኢት ከምፅኦም እዋ
وحجتي مبزحتو ناي كتابة فتنتات نابتي هزبي فتنة خيبة حن كله طبقوا تفيد سلازير زنبرة يفشلين يرزا حالفة زي حجي كتابة تدالي دلو لعلي 3 عامات صار حلو صراحيو بقدمي ونكالا عينة كتابة لابراتوري يخون انسيستاتات يخون تفتين أدماعي يخون أي كالن إذا قلنا مجمر تاجية طبقوا تفيد مسرايا بكتابات تفتينو توتيتو خانا عقابة خيوتي أدمع النتو طرح زي كونا درة اتي ناتو سيفتي ويدماني حدقا خمس زي المخانو يقولهم مستوهبو تسايد افكت بحال وزي تدلية وتيت ناتو بطعم أزي وحد مخانو الدبارات عكا حدا مشيو كالي كابتي كرم حجي ناي مكالا خالي عصو نتقومولو نقرات ازي بقللو نابتي هزب خزرقاح نابتي ناي مقواطات اري مدبات زلو ناي هاقرات ناقو نخزرقاح بقلل زبالة من قدي يخيل مخانو فولي يقبرو اب كل عالم يكونون خون مبزحتو ابتن هاقرات كوينن ببزح زتقع ببزح من محلدات زلون بعلمنا خانا زين هاقرات قرب كنت أصل تتقل جزيان مبزحتنا كبابي معربا وافريقيا زركبا خم بعال نيجيريا كونغو بوركينا فاسو ابزي مصر افريقيا خم بعال تنزانيا موزامبيك الله العلز بلنا اساسا اختيالو في حمام عصو ازي بزحيلو خينو بزياده قلعز تقعلو بوتاتات مالتي قالوا تحقرات كن حمام عصو اللون كن ازيو اب تحت درجه خينو طبق مقتصار بخالق تغبرلو ابز حجوان تلبوان ابو حالفنا له استقصلو ناي عصو كتابه ناب إيرترا ناب إثيوبيا نقص خبصح تخلولو دتلو بقروا غزي وعجين تاي ناي كم بعال إيرترا إثيوبيا تي ناي عصو ناي مقتصار مدبات طبق سلازغيزلو تقطري دارجا نداو حدا يزغيزلو حجي بحفشة هاجرات كرايان كلها أبصبو مقططاري واللوتي نابنتا بإيرترا تخيلنا بحالة 10 عامات محرقم قام كروخينا بشح سبات قبل 10 عامات 200 حامضان شوعة سبات راح يحمون يرم كابشح قد حجز لنا أوان كتاب 10 حامشتين كتاب 5 شوعة زقون سبات كابشح سبات يحمون يرم يحمون له حجي بموت درجة ونهرينا خاب كباب 4 كتاب 3 سبات راح بتهل حجي سلازا عزي وحد كوينو ناب ناي مدفع حمام عصو مدبات كم زم حلالف كوينو لقلا كبابيتاتنا إيرترا مالك إثيوبيا ونتي مقططار زكايد ودلو بتاعم تبغي سلازي كم هاجر درجة خاطو هيكيلينيو منال بعد حدا بوتاتات نايتن هاجرات زح زبلن تترايو بحجي خرايو سمعتنا كاب راديو أمريكا زمحلالف زلو مدب أنقى تقرنيا يخم تكتاتل زلكم مدبنا حزون كأتصليو نمبرهي دكتور خالد بشر نخطابة عاسو أبزانات عمل كيتوم صحابنا مبرهي يخم تكتاتل زانيحكم حزدما نابتي خلاي مدبنا خنسجر نهوسبيتال فيستولا أب تجراي عمل كيتو زتدالو مدبيو وكيلنا علم في الساعة كم مقالة دالي ولو نابو خسكركم ማእኸል ሓምሊን ፍስትላ መቀለ ኣብ ኢትዮጵያ ድሕሪ ባህር ዳር ስዒቡ መበል ካልኣይ ብ2006 ኣቆጣጥራ ኣውሮፓውያን ተመስረተ ይኽብሉ ዳይሬክተር ማእኸል ሓምሊን ፍስትላ መቀለን ስፔሻሊስት ማህፀን ዶክተር መልአኩ ኣብርሃ ገሊፆም ዶክተር መልአኩ ብርሃ ሆስፒታል ፍስትላ ካብ ዓለም መበል ካልኣይ እዩ እቲ ናይ መጀመርያ ኣብ ኣሜሪካ ይብሉ ኣብ ኢትዮጵያ ማእኸል ሕክምና ፍስትላ ብዶክተር ካትሪን ሓምሊን ከም ተጀመረን ን60,000 ኣዴታት ሕክምናዊ ሓገዝ ከም ዝሃበን ዶክተር መልአኩ ወስከም ሓቢሮም ስለዚህ 60 ዓመት ግልጋሎት ገይሮም ቅድሚ 16 ወይ 17 ዓመት ምስተዓድና ፖሊሲ ዝኸይድ እቲ ናይ ፊስትላ ግልጋሎት ዲሴንትራላይዝ ክኸውን ወይንም ደቲ ዝደልይዎ ግልጋሎት ላውክ ወርድ ተገይሩ እዩ ናይ መጀመርያ ዝወረደ ናይ ባህር ዳር እዩ ብ2004 ብፈረንጅ ኣቆፃፅራ ካብኡ ቀፂላ መቐለ 2006 ተታይሹ ዛጊድ 15 ዓመት ግልጋሎት እዩ እቲ ስፍሓት ናይቲ ግልጋሎት
ላብ 8 ሚሊዮን አካባቢ ህዝቢ የግልግል እዩ ማለት እዩ ኢንክሉዲንግ ኤርትራ ካብ አፋር ካብ አምሃራ ክልልን ሙሉእ ትግራይን እንደገና ድማ እቲ ደቡብን ምስተኻፈተ ሰላም ንሃለወ ብዙሓት ኤርትራውያን ናይቲ ግልጋሎት ስለዘየላ ተዓዲ መፅኦም ሰሪሖም እዮም 2019 ቅድሚ ጦርነት ዝነበሮ ገምጋም ዳርጋ 75% ካብ ትግራይ 95% ድማ ካብ ካልኦት ማለት እዩ አማራ ብዙሕ ይወስድ 22% አካባቢ ግልጋሎት ለአማራ ክልል ነህብነና ታ 2% ድማ ለአፋር 1% ኤርትራ ጠቅላላ 100% ግልጋሎት ይህብዩ ማእኸል ሐምሊን ፍስላ መቀለ 4 ዓመታት አለው ይብሉ ዶክተር መላኩ ቀዳማይ ሙሉእ ወፃኢን ሸፊንካ ሙሉእ ሕክምናዊ ግልጋሎት መሃብ እንትኾን እቲ ካልኣይ ዓምዲ ምስቲ ወፃኢታቱ ክባር ምዃኑ ዝጠልቦ ሰሙያ ዝለዓለ ምዃኑ ምስቲ ንምድሓን ዝግበር ሕክምናዊ ፃዕሪ ሰፊሕ ምዃኑ ምክልኻል እዩ እቲ ካልኣይ ዓምዲ ይብሉ ዶክተር መላኩ ሓደ ሕካምን ክትሕከም ተላ ድማ ኳንቲ ፊስቱላ ሕመምቲ ኩለ መዳይ ሆሊስቲክ አፕሮች ዝበሃል ኣብ ዓለም ሓደ ዓድዩ ስኢሉ ኦፕሬሽን ጌርካ እታ ሰበይቲ ምድርዋይ ኣባላ ግን ሙሉእ ኢና ንገብሮ ዋላ ምግባ ትምህርታ ስልጠናታት ካው ድማ ሕክምና ስለዝገበር ሆሊስቲክ አፕሮች ንህብያ እዚ ሓደ ፒላር እዩ እቲ ፊስቱላ ትሪትመንት ከዚ ዘሎ ክጅመር ተሎ ብንእሽተን ቅርሺ ሕክምና $450 ሓንቲ ፊስቱላ ይሕክም ነይሩ 2006 እዚ እንዳረናዮ 2019 ላብ $1.1 ይደሊ እዩ ካልኣይ እንደገና ኩለን ኣይሓውያን 9% አካባቢ በመጀመሪያ መጥባሕቲ ሓደ እንደማ እስከ 7-8 ጊዜ ካው እንደገና መዘዋወርን ጌርካ ላብ 100% እንዘዋይኻ ካው እንደገና ድማ ምስተሐከማ ዝወልዳውን ውህዳት 40% 60% ሓደ ጊዜ ተበላሹ ካው ዘይምድጋም እድለለዎም ማለት እቲ ዝጠልቦ ሰሙያውን ብጣዕሚ ዝክኢላ ይጠልብ እዩ ወፃኢ ብዙሕ ስለ ዘለዎ ምስተዓድና ፖሊሲ ይኸይድን ስለዚ ምክልኻል የድልዩ ኢልና ናይ ምክልኻል ስራሕቲ ንሰርሕ ንምንታይ ፊስቱላ ቅድሚ ምሓዘን ከመይ ጌረንስ ፊስቱላ ከም ዝከላኸል ሕብረተሰብ ትምህርቲ ንህብ ኢና እንደገና ኣብ ገጠራት ከይድና ሃይስኩል ማትሪክ ዝሓለፉ ወለን ስቴቲ ለምሳሌ ካብ ሳምሪ ክኾን ካብ ምዕራብ እውን ንምልምለን ገና ሃይስኩልና ኣለዋ ካብ ትምህርቲ ማትሪክ ሪዛልት ፅቡቅ ምስ መፀ ብዲግሪ አዲስ አበባ ንሰደን በባችለር ስልጠና በዲግሪ በጣም ስልጠና ናይ አዋላጅ ነርስታት ገብረ እናስ ካብ ሕጂ 33 አዋልድ ካብ ትግራይ ካብ ገጠር ወሲድና አመሪቅና ኢና እስራኤል ሴንተራት ደማይ መዲብና ኢና ስለዚኦም ካብ ሓንቲ ጓላጅ ስቴጂ ተማሂራ መስወደት 4 ዓመት ሕብረተሰባ ተገልግል ማለት ከዋልዳት ኣለውን ዳርጋ 65% ዝኸውን ናይ ሕክምና ግልጋሎት ናውቲ ንህበኒና አምቡላንስ ኣለውና ክልተ ድሌት ታልዩ ደዊለን ናይ አምቡላንስ አገልግሎት ሆነን ማለት እቲ ሳልሳይ ዓምዲ ማእኸል ሐምሊን ፍስላ መቀለ መንቀል ዝሕማም ምስትኽነት ተዛመደ ምስ ምዃኑ ስልጠና ብምሃብ መሳርሒ ገንዘብ ሂብካ ቁጠባዊ ዓቕሚ ደቂ ኣንስትዮ ንክዓቢ ብምሕጋዝ ኣብ ገዛ ምውላድ ንምትራፍ ዝዓለመ ይብሉ ዶክተር መላኩ ብርሃ ሳልሳይ ፒላር ኢልና ንወስዶ ዓምዲ ሳልሳይ ንብሎ እግሪ ምትካል እዩ እቲ ፊስቱላ ኩሉ ግዜ ምስ ድኽነት ይተሓዝ ድኻ ቤተሰብ ድኻ ጓል ስቴት እንዳሕ ኮይና ኣብ ገዛ እያ ትወልድ ትሪት እውን ስለዘይብላ ካብ ገዛ እንዳሞላት ድማ ሙማትን ፊስቱላ ነገርም እዩ ስለዚ እግር ምትካል ከም ሓደ ሕማም ጌርና ኢና ንወስዶ ነስልጥነን ገንዘብ ዝህብ ድርጅት ኣሎ እስካብቲ ከዚ 800 አካባቢ ብሂሊንግ ሃንድስ ኦፍ ጆይ ዝበሃል ድርጅት ኣሎ ኣሰልጢኑስ እግሪ መጣየሽ ቅርሺ ይቦ ካብ ህይወተን ዝቀየራ ብዙሓት እየን ማለት እዩ እቲ ራብዓይ ናይ መወዳእታን ዓምዲ ዝበሎ ዶክተር መላኩ ስልጠናን ምርምርን ሰሙያ ሕክምና እዩ ብመሰረት ድማ ቁጥርቶም ሰሙያ ከዓቢ ምግባር ይብሉ ራብዓይ ከዚ ሬኻዮም ድሕር ኮይንካ ካብ ወፃኢ እውን ይመፁ ሓካይም ዋገዲ ውሽጡ ዘለዎ ሓካይም ትምህርቲ ቤት ጌርናዮም ንደቂ ኣንስትዮ ዝኸውን ከዚ ኣነ ናይ መጀመርያ ተመሪቀ ኣብ ኢትዮጵያ 2 ኢና ተመሪቕና ካብኡ ትምህርቲ ቀየርናዮ ፊስቱላ ብቻ ዘይኮነስ ሙልቆ ማህፀን ዘለዎን እውን ካብኡ ተተሓሲ ዝኸውን ናይ ደቂ ኣንስትዮ ፀገም ክንዓሊ ላብ 3 ዓመት ትሬኒንግ ወሲድና ብጀርመን ብኣሜሪካ ሓገዚ ስልጠና ፅቡቅ ስልጠና እዩ ከዚ ክንህቦ ግልጋሎትስ ብኣሜሪካን ብጀርመን ስታንዳርድ እዩ እዞም ደቂ ኣንስትዮ ግን ከምዚ ጌርና ካብ ንገድፎ እንደገና ንምንታይ ትምህርቲ ዘይንገብሮ ኢና ካብ ኩለን ክልላት ካብ ባህር ዳር ኣመሪቅና ኢና ከአዲስ አበባ ኣመሪቅና ኢና ከዚ መቱ ይርጋለም ኣለውና ገና ምምራው ኣብ ዓይደር እውን ሓደለና ከዚ ጠቅላላ ከዚ ኣነን ተሓደን ዝበልኩኻ ናይ መጀመርያ ተማሃሮ ክልተ ኢና ካብ ክልተ መሪቅና 4 ኮይና ኣለና ማለት ኢትዮጵያ ኢና ንሰርሕ ካብ 3 ድማ ምርቃ ዝዘጋጀው ኣለዎ ማለት እዩ
ስለዚህ ዞም ሽዲሽተ ማለት በጣም ብዙሕ ነገር እዩ ዝልውጥ ኣብ ዓዲ ማለት እዩ ኣብ ትግራይ ብቻ ዘይኮነ ግን ማእኸላስ ኣይደርን መቐለ ሓምሊን ተሓባቢና ኢና ነስልጥኖ ማለት እዩ ሆስት ንገብሮ እዚ ፕሮግራም እና ያው ዝኹርዕ ስራሕ ነይሩ ቅድሚ 2019 ዝነበረ ማለት ኣብ 2019 ዝነበረ ገምጋም እዚ እዩ ናብዚ ማእኸል ካብ መፅእ ክልተ ወርሒ ገይረ ኣለኹ ኣብቲ መጀመርያ ግዜ ቃንዛ ነይሩኒ ሕጂ ግን ብዝገብሩለይ ክንክን ጽቡቕ ለውጢ ረኺቦ ኣለኹ ዝበለትኒ ድማ ኣብቲ ማእኸል ሕክምናዊ ግልጋሎት እናረኸበ ዝትርከብ እኳ ካብ ዓድዋ ማይ ቅነጣል ዝመፀት ሕሪት ገብረ ህይወት እያ ብዝበፅሐኒ ጉድኣት ከቢድ ጉድኣት ይበፅሐኒ ብዝመፅሕዎ ሕክምና ግን ብጣዕሚ ጽቡቕ ክልተ ወርሒ ገለ ተቐሚጡ ኣለኹ እዚ ኣብኡ ብዘለና ክትትል ብጣዕሚ ጽቡቕ እዩ በቃ ለይቲ ቀትሪ ቃንዛ ነይርኒ ኣብዚ መፅእ ግን ብጣዕሚ ለውጢ ረኺበ ጽቡቕ ይከታተል ኣለኹ ክመፅእ ከለኹ በቃ ይሕንክስ እየ ነይረ ኣካላተይ حزلة بقى بزبطحني ناي سبورتي قالو بقى أنا أكلاتك خدالات تزقبر بتعمل تايس مجيرم لي حزلة أنا على خير اللي خب بقري مالت سلازي بتعمل وانجا يخطط الجيرم لي يم مرحني تخاف لو من عهولو بتعمل سعر جيرم حزقم تعمل تصب لو تنهني دحاني زله نهريت ملء محرات كود لنا تمنخو دكتور ملعك برهان ذهب نمري عزيز مسجن على مسها نريد أمريكا قام مغله ካብ ዋሽንግተን ዲሲ ዝመሓላለፍ ሬድዮ ድምፂ ኣሜሪካ ኢኹም ትከታተሉ ዘለኹም ሰማዕትና እምበኣር እስኪ መደባትና እኳ ናብ መዘዛሙ እዩ ግን ነዛ ስዒባ ትቐርብ ሄለን መለስ ትፃወታ ደርፊ ክጋብዘኩም ካብ ሬድዮ ድምፂ ኣሜሪካ ክፍነው ዝፀንሑ መደባት ኢኹም ክትከታተሉ ፀኒሕኩም ንሎሚ ዝበልናዮ መደባት ድማ ኣብ ዘዛዝና ኣለና ምሳና ፀኒሕኩም ስለ ተኸታተልኩም ኣዝና ኢና ነመስግን ብሩህ ምሸት